Sona dede salame, logging dede salame, riti dede salame, logging dede salame. تاريخ حزب جيبسي. Of all the money that e'er I spent it in good company. And of all the እቲ መብዛሕትኡ ግዜ ጂፕሲ ተባሂሉ ዝጽዋዕ ሮማኒ ንልዕሊ 1000 ዓመት ዝርጋሕ ሃብታምን ዝተሓላለኸን ታሪኽ ኣለዎ። መብዛሕትኡ ግዜ ኣብ ትሕቲ ሓደ መንነት እኳ እንተተጠርነፉ ህዝቢ ሮማኒ ግን ንምእማኑ ዘጸግም ዝተፈላለየ ኮይኑ ከከምቲ ዝሰፍረሉ ቦታ ዝተፈላለየ ንኡሳን ጉጅለታት ቋንቋታትን ልምድታትን ኣለዎ። ገለ ማሕበረሰባት ሮማኒ ነገስታትን ንግስታትን ባዕሎም ይመርጹ። ንግስነቶም ግን ፖለቲካዊ ዘይኮነ ክቡር መራሒ ናይቲ ጉጅለ ጥራዩ። ኣብ ምብራቃዊ ኤሮጳ ዘመናውያን ነገስታት ሮማናውያን ከይተረፈለዉ ሮማናውያን ንጸጋመይቲ ኢድ ርክስ ምዃና ስለ ዝኣምኑ መግቢ በኣ ኣይበልዑን ኣይሁቡን እዮም። ነፍሰ ጾር ጓል ኣንስተይቲ ሮማናዊት ከም ምስጢራዊትን ቅድስትን እያ ትቝጸር። ኣብ ገለ ጉጅለታት ኣብ እዋን ጥንሲ ኣዝያ ሓያል ስለ ዝኾነት ካብ ደቂ ተባዕትዮ ክትፍላእ ኣለዋ። ብዙሓት ሮማናውያን ድሙ ነፍሲ ህፃን ክሰርቕ ከም ዝኽእል ይኣምኑ። ገሊኦም ድሙ እኳ እንተዕበዩ መብዛሕትኡ ግዜ ኣብ ከባቢ ቆልዑ ኣዝዮም ብጥንቃቐ ይከታተልዎም። ህዝቢ ሮማኒ ኣብ ማይ ኣዝዮም ጥንቁቓት እዮም። ክዳውንቲ ምሳእኒ ኣብ ሓደ ማይ ምሕጻብ ከም ፍንፉን እዩ ዝቝጸር። ገሊኦም ዘይተባረኸ ማይ ምሳይ ሕማቕ ዕድል ከም ዘምጽእ ይኣምኑ። ኣብ ሮማኒ ኣብ ጠረጴዛ ኮፍ ምባል ዝያዳ ዘይዕድለኛ እዩ። ምኽንያቱ ጠረጴዛታት መግቢ ዘቐርብሉ ቦታ እዩ። ኣብ ሓንቲ ቦታ ኮፍ እንተኢልካ ብሕማቕ ክትርገም ትኽእል ኢኻ። ኣብ ገለ ልምድታት ሮማኒ ሓደ ሰብኣይ ንመርዓቱ ክጨውያ ይኽእል እዩ። ንሳ ድማ ን3 መዓልቲ ምስኡ እንተጸኒሓ ብወግዒ ይምርዓው። መበገሲ ህዝቢ ጂፕሲ ወይ ሮማኒ ካብ ህንዲ ብፍላይ ድማ ካብ ዞባታት ራጃስታን፣ ፑንጃብን ሲንድን ይጅምር። ናይ ስነ ቋንቋን ጀነቲካውን መጽናዕትታት ከም ዘመልክትዎ ቋንቋኦም ሮማኒ ስሩ ካብ ሳንስክሪትን ፕራክሪትን ዝበሃሉ ቀዳሞት ቋንቋታት ህንዲ እዩ። ሮማውያን ኣብ ከባቢ 1000 ዓመተ ምህረት ናብ ምዕራብ ገጾም ተጓዒዞም ቅድሚ ናብ ምብራቃዊ ኤሮጳ ምብጽሖም ብፋርስ ማለት ናይ ሕጂ ኢራን፣ ኣርሜንያ፣ ግዝኣት ባይዛንታይን ኣቢሎም ይጓዓዝ ነበሩ። ኣብ መበል 14-15 ክፍለ ዘመን ብብዝሒ ሮማውያን ናብ ባልካንን ሃንጋርን መጺኦም ነበሩ። እናተንቀሳቐሱ ከለዉ ነቲ ዘጋጥሞም ባህልታትን ባእታታትን ተቐቢሎም ነቲ ናይቲ ከባቢ ልምድታት ምስ ናቶም ልምድታት ኣዋሂዶም። ይኹን እምበር ዘላቒ ኣነባብርኦምን ፍሉይ ልምድታቶምን መብዛሕትኡ ግዜ ፍሉይ ስለ ዝገብሮም ካብቶም ዘጋጥሞም ሕብረተሰባት ንኽምሰጡን ንኽፍለዩን ይገብር። ባህሊ ሮማኒ ብሙዚቃ፣ ሳዕስዒት፣ ምዝንታው ዛንታን ስነ-ጥበባዊ ስራሓትን ሃብታም እዩ። ሓደ ካብቲ ኣዝዩ ፍሉጥ ኣበርክቶኦም ሙዚቃ እቲ ኣብ እስጳኛ ንፍላሜንኮ ኣብ ምብራቕ ኤሮጳ ንህዝባዊ ሙዚቃ ኣብ ጃዝን ክላሲካል ድርሰታትን ከይተረፈ ጽልዋ ኣሕዲር እዩ። ሮማናውያን ሙዚቀኛታት ኣብ መላእ ኤሮጳ ፍሉጣት እዮም ነይሮም። መብዛሕትኡ ግዜ ድማ ኣብ ቤተ መንግስቲ ንጉሳውያን ንኸዘናግዑ ይቝጸሩ ነበሩ። ሮማናውያን ብዘላቒ ወይ ሳስተይነብል ኣነባብርኦም ይፍለጡ። መብዛሕትኡ ግዜ ብንኣሽቱ ጉጅለታት ስድራ ቤት ይገዕዙ ነበሩ። ኣብ ፈረስ ዝሰሓባ ባጎኒታት ጸኒሑ ድማ ኣብ ሞተር ዘለዎን መካይን ይምርኮዙ ነበሩ። ብተለምዶ ኣብ ወሰን ከተማታት ወይ ኣብ ገጠራት ማዓስከር ብምቋም ሓያል ናይ ዘመድነት ስምዒት ዘለዎ ቅርበት ይፈጥሩ። ኣነባብርኦም ርእሶም ዝኸኣሉ ኮይኖም ኣብ ከም ስራሕ ሓጺን፣ ንግዲ ኣፍራስ፣ ሙዚቃ፣ ምንጋር ትንቢትን ስነ-ጥበባዊ ስራሓትን ዝኣመሰሉ ክእለታት ይምርኮዙ። ዋላ እኳ ብሰንኪ ሕጋዊ ገደባትን ቅጠባዊ ለውጥታትን ዘላቕነት እንተነከየ ገለ ጉጅለታት ግን ክሳብ ሕጂ ፍርቂ ዘላቒ ኣነባብራ ይሕልው። ብስራሕ
ወይ ብባህላዊ ምክንያት ድማ ብወቕቲ ይጓዓዙ። ኣፋዊ ዛንታ ናይ ምዝንታው ልውንዶም ካልእ ኣገዳሲ መዳይ ባህሎም ኮይኑ ጽውጽዋያት ብወለደታት ዝመሓላለፍ እዩ። እዞም ዛንታታት እዚኣቶም መብዛሕትኡ ግዜ ታሪኻዊ ቃልሶምን ጽንዓቶምን ዘንጸባረቑ ብልሓት ህላውን ናጽነትን ዝብሉ ቴማታት ዝሓዙ እዮም። ሕብረተሰብ ሮማኒ ብባህሊ ፓትርያርካዊ ወይ ድማ ኣቦነታዊ ኮይኑ ንስድራ ቤት ልዕሊ ኩሉ ኣኽቢሮም እዮም ዝርእይዎ። መብዛሕትኡ ግዜ ደቂ ኣንስትዮ ማሕበራዊ ሰረታትን መሸፈን ርእስን ክኽደና እንከለዋ ደቂ ተባዕትዮ ድማ ባህላዊ ጅለን ቆቢዕን ይኽደኑ። ደቂ ተባዕትዮ ቀንዲ መዕበይቲ ክኾኑ እንከለዉ ደቂ ኣንስትዮ ድማ ገዛን ቆልዑን የመሓድራ። ይኹን እምበር ደቂ ኣንስትዮ ብኸም ትንቢትን ስነ ጥበብን ዝኣመሰሉ ሞያታት እውን ኣበርክቶ ይገብራ። ሽማግለታት ልዑል ጽልዋ ኣለዎም። መብዛሕትኡ ግዜ ከም ኣማኸርቲ ኮይኖም እዮም ዘገልግሉ። መርዓ ብባህሪ ሮማውያን ኣብ ንኡስ ዕድመ እዩ ዝፍጸም። መብዛሕትኡ ግዜ ኣብ ውሽጢ እቲ ሕብረተሰብ እዩ ዝስራዕ። ቅድሚ መርዓ ድንግልና ልዑል ዋጋ ዝወሃበ ኮይኑ ደቂ ኣንስትዮ ውፍያት ኣንስትን ኣዴታትን ክኾና ትጽቢት ይግበር። ፍትሕ ሳሕቲ ዝርአ ኮይኑ ኣብ ዝተወሰኑ ኩነታት ግን ቅቡል እዩ። ሞት ኣብ ባህሊ ሮማኒ ትርጉም ዘለዎ ፍጻመ እዩ። ቀብሪ ከም ዓብዪ ስምዒታዊ ጉዳያት፣ መንፈስ ሙታት ድማ ንነዊሕ እዋን ከም ዝጸንሕ ይእመን። ሃይማኖታዊ እምነት ሮማውያን ከከምቲ ዝነብሩሉ ቦታ ይፈላለዩ። መብዛሕትኦም ነታ ዓብላላ ሃይማኖት ሃገሮም ዝኽተሉ ክኾኑ እንከለዉ ባህላዊ መንፈሳዊ እምነት ሮማኒ ዘጠቓልሉ እዮም። ብፍላይ ኣብ ምብራቕ ኤውሮጳ ካቶሊክ ኦርቶዶክሳውያን ወይ ፕሮቴስታንት እዮም። ኣብ ቱርኪ፣ ቦዝንያ፣ ኣልባንያ ገለ ሮማውያን እስልምና ይኽተሉ። ኣብ ታሪኽ ህዝቢ ሮማኒ ከቢድ ስደት ኣጋጢሞዎም እዩ። ብሰንኪ ዘለቐ ኣነባብሮኦምን ፍሉይ ባህሎምን መብዛሕትኡ ግዜ ብጥርጣረን ዘይምትእማንን ይረኣዩ ነበሩ። ኣብ ማእከላይ ዘመን ኤውሮጳ ሰለይቲ፣ ሰረቕቲ፣ ጠንቆልቲ ተባሂሎም ብሓሶት ይኽሰሱ ነበሩ። እዞም ሲንቲ ወይ ድማ ሮማ ብዝበሃሉ ክልተ እንዳታት ዝቖሙ ህዝቢ ኣብ መበል 14 ክሳብ መበል 19 ክፍለ ዘመን ካብ ሰሜን ህንዲ ብኢራን ኣቢሎም ናብ ምብራቕ ኤውሮጳን ሰሜን ኣፍሪቃን ድሕሪ ምእታዎም ብኡ ንብኡ ኣብ ዲቕ ዝበለ ጊላነት እዮም ተጸሚዶም። ድሕሪ ናይ ሓያለ ዘመናት ባርነት ከዓ ኣብ 1850 ንፈለማ ግዜ ናጻ ወፂኦም። ኤውሮጳውያን እዞም ህዝቢ እዚኣቶም ፈለማ ካብ ግብፂ ከም ዝፈለሱ እዮም ዝኣምኑ ነይሮም። ካብኡ ተበጊሶም ድማ እዮም ጂፕሲ ወይ ግብፃውያን ክብሉ ዝሰሚዎም። ምስ ግዜ ግን እዚ እምነቶም ጉጉይ ምንባሩ እናበረሃሎም መጺኡ። ሎሚ ኣብ መላእ ኤውሮጳ ካብ 10 ክሳብ 12 ሚልዮን ዝግመቱ ጂፕሲ ክህልው እንከለዉ ካብኣቶም እቶም ዝበዝሑ ኣብ ሮማንያ ይርከቡ። ኣብታ ሃገር ኣስታት 2 ሚልዮን ጂፕሲ ይነብሩ። ብዘይካዚ ኣብ ቡልጋርያ 800,000፣ ኣብ ሃንጋሪ 1 ሚልዮን፣ ኣብ ስሎቬንያ 500,000፣ ኣብ ስጳኛ 1.5 ሚልዮን፣ ኣብ ሰርቢያ 500,000፣ ኣብ ሩስያ 825,000፣ ኣብ ቱርኪ 500,000፣ ኣብ እንግሊዝ 225,000 ጂፕሲ ይርከቡ። እቶም ዝሰረፉ ከዓ ኣብ ኦስትሪያ፣ ጀርመን፣ ግሪክ፣ መቄዶንያ፣ ፈረንሳን፣ ኣልባንያን ካልኦት ሃገራትን ይነብሩ። ኣንጣረኛታት፣ ሓጓዶ፣ ጠንቆልቲ፣ ሰብክሳግም ወዘተ እቲ ልዕሊ ካልኦት ህዝብታት ኤውሮጳ ንጂፕሲ ዝወሃብ ልሙድ ናይ ንዕቀት ቅጽላት እዩ። እዚ ከዓ እቶም ህዝቢ ኣብ ሞያ ስነ ጥበብን ጥንቁልናን ማለት መጻእናይ ምእማት ክእለት ልዑል ጸብለልታ ስለ ዘለዎም እዩ። ይኹን እምበር ጂፕሲ ምስ ኩሉ ድንቂ ዝኾነ ሞይኦም ኣብ ኤውሮጳ ከም ፍንፉናት ዓሌትን እንስሳታትን ዳኣ እምበር ከም ክብሪ ዘለዎም ደቂ ኣዳም ኣይጥመቱን። ዝበዝሕ ህዝቢ ሃገራት ምብራቕ ኤውሮጳ ብፈጣሪ ዝተረግሙ ፍንፉናት ህዝቢ እናበለ ይጽውዖም። ካብ ሚሕር ጽላኣትን ንዕቀትን ናብ ጥቕኦም ክቐርብ ወይ እውን ንሳቶም ናብ ጥቕኡ ክቐርቡ ፍጹም ኣይደለን። ክንዲ ዝኾነ እዞም ባህሎምን ቋንቋኦምን ከይበለሉ ዝቕጽሉ ዘለዉ ህዝቢ ካብቲ ካልእ ኣህዛብ ኤውሮጳ ፍጹም ተገሊሎም እዮም ዝነብሩ። ኣብታ ስልጥንቲ እትብል ኣህጉር ኤውሮጳ ከም ጽሩይ ስተ ማይ፣ ሕክምና፣ ትምህርትን ኤሌክትሪክን ዝኣመሰሉ መሰረታውያን መሰላት ኣብ ዝተነፍጎ በረኻታትን ሻውላትን እናተቐመጡ ከዓ ኣዝዮም ሕሱም ናብራ የሕልፉ ኣለዉ። በዚ ምኽንያት መጠን ድኽነትን ሕሰምን ጂፕሲ ካብ ድኽነት ናይተን ዝተረፈ ህዝብታት ኤውሮጳ ብልዕሊ 10 ዕስፊ ክዛይድ ክኢሉ ኣሎ። በዚ ከዓ ነፍሲ ወከፍ ኣባል ጂፕሲ
ካብቲ ካልእ ኤውሮጳዊ ዜጋ ብኣሳት 15 ዓመታት ቀዲሙ ይሞት ከም ዘሎ ኣብቲ ኣህጉር ዝተኻየዱ መጽናዕትታት የመልክቱ። ጂፕሲ ካብ መንግስታት ሃገራት ኤውሮጳ ይኹን ካብ ሕብረት ኤውሮጳ ፍጹም ቆላሕታ ስለ ዝሰነፍኮም ሕሰብ መነባብሮኦም ካብ ግዜ ናብ ግዜ እናኸፈ እዩ ዝኸይድ ዘሎ። ደቀባት ክነሶም መንነት ኣልቦ ተባሂሎም እናተጋፍዑ ካብ ሃገር ናብ ሃገር ይከላበቱ ኣለዉ። በዚ ምኽንያት እንትርፎ ንኣሽቱ ቴንዳታት ዘርጊሖም ኣብ ማርሸቢታትን ቅርዓት ናይ ዓበይቲ ከተማታትን ከጽልሉ ከምቲ ካልእ ዜጋ ቋሚ መንበሪ ሰሪሖም እፎኢሎም ክነብሩ ኣይከኣሉን ዘለዉ። ኣብ ሓያሎ ሃገራት ቋሚ መንበሪ ካህንጽኡን ብሕጊ ዝፍቀደሎም ኣይኮነን። እዞም ንሓሰረ መከራ ዝተፈርዱ ኣህዛብ ካብ ኩሉ ዕድላት ሕሩማት ምዃኖም ጥራይ ከይኣኽሎም ብህዝብታትን መንግስታትን ኤውሮጳ ከም ፍጮ ሕብረተሰብ እዮም ዝረኣዩ። ኣብ ሓያለ ህዝብታት ኣህጉር ጂፕሲ እንተዝጠፍኡ ነይሮም ኤውሮጳ ካብ ጽዩፍ ገበናትን ተመሓላለፍቲ ሕማማትን ናጽነት ረኺባ ገነት ምኾነት ነይራ ዝብል ልሙድ ብሂል ወይ ኣዘራርባ ኣለዎም። ኣብዚ ንቕሓትን ኣፍልጦን ደቂ ሰብ ብሳላ ሳይንስን ቴክኖሎጅን ጥርዚ ዓሪጉሉ ዘሎ ዘመን ኣብ ኤውሮጳ ብፍላይ ድማ ኣብ ምብራቕ ኤውሮጳ ጂፕሲ ጠንቂ ናይ ዝተፈላለዩ ሕማማት ምዃኖም ገና ዝኣምኑን ካብኦም ዝሃድሙን ሰባት ብምህላዎም ንሓያለ ጉዱሳት ወገናት ዘተሓሳስብ ጉዳይ እዩ። እቲ ዝያዳ ዘገርም ጉዳይ ግን ዜጋታት ተን ሃገራት ብገለ ዘይሓላፍነታውያን ፖለቲከኛታት እናተቐስቀሱ ኣንጻርዞም ውፅዓት ህዝቢ ብዙሕ ግዜ ምልዕዓላት ዘካይዱ ምዃኖም እዩ። ፈረንሳ ከዓ ሓንቲ ካብተን በዛ ኣብነት ክትቀሳ ዝኽእላ ሃገራት እያ። ጸብጻባት ከም ዘመልክትዎ ኣብ ፈረንሳ ብጠቕላላ 500,000 ጂፕሲ እዮም ክነብሩ ጸኒሖም። እንተኾነ ሰበስልጣን ፈረንሳ ጂፕሲ ምስ ሕብረተሰብና ተዋሂዶም ክነብሩ ይከኣሉን ብምባል ኣብ ዝሓለፉ ዓመታት ካብ ሃገሮም ከባርርዎም ጀሚሮም። እዚ ኸይኣክል ህዝቢ ፈረንሳ ኣንጻሮም ሆ ኢሉ ንኽለዓል ጽዑቕ ፖለቲካዊ ጉስጋስ ኣብ ምክያድ ተጸሚዶም። ንኣብነት ከንቲባ ምምሕዳር ከተማ ባቬንስ እቶም ፍንፉናት ኢሉ ዝገለጾም ጂፕሲ ዳግማይ ናብ ከተምኡ ክምለሱ እንተተፈቒድሎም ነብሰ ቕትለት ክፍጽም ምዃኑ ብመራኸቢ ብዙሓን ኣቢሉ ኣብ 2010 ከጠንቅቕ ተሰሚዑ። ከንቲባ ከተማ ቾሎት እውን ናብ ማይክሮፎን ቀሪቡ ሂትለር ንብሙልኦም ጂፕሲ ኣጽኒትዎም ነይሩ እንተዝኸውን እዚ ኩሉ መዘዛይ መምጸና ነይሩ ክብል መርዛም ዘረባ ደርጊሑ። ጂፕሲ ዋላ እኳ ካብ ዓሌት ኣርያን እንተኾኑ ስርዓትና ዝገን ክነሕፎም ኣይመረጸን። ካብ 250 ክሳብ 500,000 ንዝግመቱ ጂፕሲ ብኣሰቃቒ ኣገባብ ኣህሊቑ። ምስቲ ስርዓት ዝዳናገጻ ዝነበራ ከም ሃንጋሪ፣ ክሮሽያ፣ ሮማንያ፣ ስሎቫክያ ዝኣመሰላ ሃገራት እውን በብወገነን ኣብ ምጽጻይ ዓሌት ጂፕሲ ትረአን ተጻዊተን። ገለ ተመራመርቲ ቁጥሪ ናይቶም ብስርዓት ናዝን መሻርክቱን ዝተቐትሉ ጂፕሲ ካብ 1.5 ክሳብ 4 ሚልዮን ማለት 80% ካብ ጠቕላላ ብዝሒ ህዝቢ ጂፕሲ ምዃኑ ይምግቱ። ካልኦት ሚልዮናት እውን ንኸይባዝሑ ተባሂሎም ብሓይሊ ከም ዝመኸኑ የረድኡ። እዚ ኮይኑቲ ግን ጂፕሲ ኣብ እዋን ካልኣይ ውግዕ ዓለም ድሕሪ ናይ ኣይሁዳውያን ዝኸፍአ ጃምላዊ ህልቂት ዘአንገዱን ጂፕሲ ኤውሮጳ ዝፈንፈነቶም ህሙሻት ዓሌት ህልቂት ደጋጊሙ ዝገጠሞም ህዝቢ እዮም። ብዙሓት መንግስታት ምብራቕ ኤውሮጳ ንህዝቢ ሮማኒ ብሓይሊ ናብ ሰፈራታት ኣእተውዎም፣ ቋንቋኦም ኣጊዶም፣ ባህላዊ መንነቶም ድማ ዓፊኖሞም። ኣብ ምዕራብ ኤውሮጳ ማሕበረሰብ ሮማኒ መብዛሕትኡ ግዜ ድኽነትን ሕፅረት ትምህርትን ማሕበራዊ ምግላልን የጋጥሞም። ሰበስልጣን ፈረንሳ ጂፕሲ ንጽሬት ከተማታት ሃገሮም ካብ መግዕዛይ ሓሊፎም ንነበርትተን ከተማታት ብዝተፈላለዩ ገበናት የናውፅኦም ከም ዘለዉ ብተደጋጋሚ ክወቕሱ ተሰሚዖም እዮም። ብፍላይ ኣብተን ከም በዓል ፓሪስ ዝኣመሰላ መስሕብ በጻሕቲ ዝኾነ ዓበይቲ ከተማታት ስርቂ፣ ምንዝርና፣ ሓሽሽ፣ ቅትለት፣ ጭውያን ካልኦት ገበናትን ሳዕሪሮም። ነቶም ገበናት ዝፍጽሙ ዘለዉ ወገናት ድማ ጂፕሲ ምዃኖም ብሰንኮም ከዓ ቁፅሪ በጻሕቲ ናብ ፈረንሳ ካብ ግዜ ናብ ግዜ ይንክ ከም ዘሎ እቶም ሰበስልጣን ብግልጺ ክምድሩ ተሰሚዖም እዮም። ነዚ ዝከታተል ዝነበረ ሕብረት ኤውሮጳ ንዘይፍትሓዊ ተግባራት ሰበስልጣን ፈረንሳ ብምቅዋም ኣብ ልዕሊ እታ ሃገር እገዳ ኸጽንዕ ምዃኑ እኳ ኣጠንቂቑ እንተነበረ ብግብሪ ግን ዝወሰዶ ስጉምቲ ኣይነበረን። በዚ ከዓ ኣብ ዝሓለፈ 10 ዓመታት ልዕሊ 10,000 ጂፕሲ ካብታ ሃገር ብሓይልን ብኣሰቃቂ ገባብን ተባሪሮም። ሓደ ላዕለዋይ በዓል ስልጣንታ ሃገር ጂፕሲ ጓሓፍ እዮም፣ ጓሓፍ ድማ ኣርሒቕካ ክጓሓፍ ጥራይ ዘለዎ ኢሉ
ካልኦት ፖለቲከኛታት እውን ጅብሲ ምስ ህዝቢ ፈረንሳ ተዋሂዶም ክነብሩ ንዝተዋህቦም ዕድል ካብ ዘይተጠቀምሉ ፈረንሳ ናብ መበቆሎም ከተባርሮም ጥራይ ዘለዋ ኣብኡ የኽፋእዮም ይጥዓሞም ንፈረንሳ ይምልከትን ይብሉ። ነዚ ዝከታተሉ ዝነበሩ ገለ ተሓለቕቲ ደቂ ኣዳም እቲ ርእቶ ክትርጎሙ እንከሎ ጅብሲ ኣብ ፀበባ ክነብሩ ግዴታ ኣለዎም ዘስማዕ ምዃኑ ምላሽ ሂቦምሉ። ገለ ፈረንሳውያን ምሁራት ብወገኖም መራሕቲ ፈረንሳ ንጉዳይ ጅብሲ ዝለዓለ ኣተኩሮ ዝህብዎ ዘለዉ ብቐንዱ ኣቓልቦ ህዝቦም ካብታ ኣብታ ሃገር ወሪዱ ዘሎ ምንቁልቋል ቁጠባ ዘሰዓቦ ከቢድ ማሕበረ ቁጠባዊ ሽግራት ንምጥምዛዝ ክብሉ ምዃኖም ይረድው። እዞም መራሕቲ ኩሉ ግዜ ብዛዕባ እቲ ንህዝቢ ፈረንሳ ዘገድስ ቁጠባዊ ፀገማት ማለት ዕዳ፣ ባጀት፣ ሸቕለት ወዘተ ክዛረቡ ይመርጹን እዮም። እንተ በታ ጅብሲ እትብል ቃል እሞ ኣዛን ህዝቢ እዮም ኣጽሚሞም ዘለዉ። ምኽንያቱ ህዝቢ ፈረንሳ ጅብሲ ካብ ሃገሩ ክለቁ ወትሩ ክጠልብ ብምጽንሑ ድማ ይብሉ እቶም ተሓለቕቲ መሰላት። ዛንታ ህዝቢ ሮማኒ ናይ ጽንዓትን ባህላዊ ሃብትን ህላወን ዝገልጽ ዛንታ እዩ። ህዝቢ ሮማኒ ብንዘመናት ዝኣክል ፀገማት እኳ እንተጋጠሞም ባህሎምን ቋንቋኦምን ልምዶምን ዓቂቦም እዮም። ሮማኒ ደለይቲ ፍትሕን ትካላትን ጽልዋታት ንምፍታሕን ባህላዊ ትንክሕቲ ንምድንፋዕን ኩነታት መነባብሮ ንምምሕያሽን ይሰርሑ። ካብ ሙዚቃን ሳዕስዒትን ክሳብ ዛንታን ኢደ ጥበብን ሮማኒ ኣብ መላእ ዓለም ንዝርከቡ ሕብረተሰባት ምልዓዓልን ምህብታምን ይቕጽሉ ኣለዉ። ብድሆታት እኳ እንተሃለዉ ብዙሓት ውልቀ ሰባትን ትካላትን ሮማውያን ንመጻኢ ወለዶታት ዝያዳ ተቐባልነትን ማዕርነትን ባህላዊ ሓበንን ንምርካብ ይሰርሑ ኣለዉ። ክቡራት ተኸታተልቲ ንሎሚ ንታሪክ ጅብሲ ኣመልኪትና ዘቕረብናልኩም መደብ እዚ ተኸታተልኩሞ እዩ ነይሩ። ኣብ ዝቕጽል እዋን ብሰላም ንረኽበና። ክሳብ ሽዑ መደባትና እንተፈቲኹሞ ላይክ ብምግባር ናብ ካልኦት ንኽባጻሕ ድማ ሼር ብምግባር ኣብ ዕቤት ቻነልና ክሳተፉ ንዕድም። ብኻልእ መደብ ክሳብ ንራኸብ ሰሰናዩ